ኣሰላሙ ዓለይኩም ወረሕመቱላሂ ወበረካቱ። መጥበኽ ሓባይብና ምሳኽን ሕርያ ዓብደላ። ሰላም ሰላም እንዳበልኩ ኣሕዋተይ ኣብ ሙሉእ ዓለም ትርከቡ፣ ከመይ ጌርና ኦሜሌት ንገብር ብሓንሳእ ክንርኢ ኢና። ሕጂ ንዓይ ዘድልየኒ ሰለስተ ዓይነት ማርፖሮኒ ኣለኒ፣ ሰለስተ ሕብሪ ማለት እዩ። ሓደ ዘኩኒ፣ ክልተ ኮሚደረ፣ ሓሙሽተ እንቃቑሖ፣ በርበረ ጸሊም፣ ጨው፣ ከምኡ ከዓኒ ዘይቲ ጥራሕ እዩ ዘድልየኒ። ኦኬ ሓባይቢ፣ ከምኡ እውን ዘይቲ ከድልየና እዩ። ሕጂ ኣነ እቲ ኦሜሌት ናተይ ኣብ ከምዚ ገይረ ክገብሮ እየ። እዚ መጀመርያ ዝገብረሉ ዘይቲ ክገብረሉ እየ እዚ፣ ምክንያቱ ብታሕቲ ከይሕዘኒ። ሕጂ ከምዚ ጌርና ብፍርሻ ንለኽዮ። ኦኬ ሓባይቢ፣ ኣነ ሕጂ ከምቲ ዝበልኩኹም ሰለስተ ዓይነት ማርቦሮኒ ኣለኒ። እዚ ማርቦሮኒ ኣድቅቕ ኣቢለ ክመትሮ እየ፣ ምክንያቱ እቲኦም ደቅና ኣቁፅልቲ ስለ ዘይፈትዉ ከምዚ ጌርና ኣድቅቕ ኣቢልና ከም ካብ ኬክ ዓይነት ጌርና እቲ ኦሞሌት ናህና ንሰርሖ ማለት እዩ። ኩሉ ግዜ እቲኦም ደቅና በቲ እሳቶም ዝፈትዎ መንገዲ ጌርና ሰሪሕና እንተሃብናዮም፣ እቲ እሳቶም ዘይደልይዎ ምግቢ ክፈትዎ ይኽእሉ እዮም። ሕጂ ብብዝሒ ግዜ እቲኦም ደቅና ኣቁፅልቲ ስለ ዘይፈትዉ፣ ሕጂ በቲ መንገዲ ንሶም ዝፈትዎ ጌርና ንህቦም ማለት እዩ። ሕጂ ሓባይቢ በርበረ ጸሊም ይኹን ጨው ኣየብዛሕኩሉን፣ ምክንያቱ ንቆልዑት ስለ ዝኾነ ናይ ግድን ኣይኮነን ብዙሕ ክንገብረሉ። ካልእ ቅመማት እውን ኣይገብረሉን እየ፣ ጥራሕ በርበረ ጸሊም ጨውን እየ ገይረ ማለት እዩ። ኦኬ ሓባይቢ፣ ኣነ ሕጂ እቲኣ ፎርነይ ብ180 ወሊዐያ ኣለኹ ክትረስነለይ ኢለ። ሕጂ እንታይ ክገብር እየ? ካብዚ ማርቦሮኒ ብጫ ኣብ ኩሉ ይገብረሉ። ሕጂ ሓባይቢ ብከምዚ ዓይነት ጌርና ሰሪሕና ንደቅና ክንህቦም ከለና ከም ኬክ ዓይነት ወይ ካብ ኬክ ዓይነት ስለ ዝፈትዉ ከምኡ ኮይኑ ስለ ዝስምዖም ክበልዕዎ ይኽእሉ እዮም ማለት እዩ። ከምኡ እውን ካብታ ቀያሕ ማርቦሮኒ እዚኣ እውን እታ ብጫ ማርቦሮኒ። ሕጂ ንሕና ናይ ግድን ኣይኮነን ማርቦሮኒ ጥራሕ ክንገብር፣ ካሮት ክንገብር ንኽእል ኢና፣ ካልእ ዓይነት ኣሕምልቲ ከማነይ ክንገብረሎም ንኽእል ኢና። ግን እቲ ኣሕምልትና ከመይ ዓይነት ይኸውን ርኢና ኣብቲ ፎርኖ ክኸውን ከሎ ቁሩብተይ ግዜ ንህቦ ማለት እዩ። እዚ እኳ ብዙሕ ግዜ ኣይወስድን እዩ፣ ምክንያቱ ማርቦሮኒ ቀልጢፉ ስለ ዝበስል። ግን ከም ካሮት ዓይነት መሰለን ንሱ ሕጂ ቁሩብ ግዜ ክወስድ ይኽእል እዩ። እዚኣ ከዓ እታ ኮርጀት ዝበልናያ ወይ ከዓ ዞኪኒ ከማን ቁሩብተይ ክገብረሎም እየ። ሕጂ ከምዚ ዓይነት ምግቢ ጌርና ደቅና እንተቕሪብናሎም ኣይንፈርሕን ኢና። ኣቑፅልቲ ዘይበልዑ ወይ ከዓኒ ቪታሚን ናይ ኣቑፅልቲ ዘይረኸቡ ኢልና ክንፈርሕ ኣይንኽእል ኢና ማለት እዩ። እዚኣ እውን እታ ኮሚደረ። ኦኬ ሓባይቢ፣ ኣነ ሕጂ እቲኣ እንቃቑሖ ኣብዚ ገይረ ኣለኹ። ክቐድሖ ከለኹ ኣብዚ ንኸይፈሰኒ ምእንታን። ሕጂ ሓባይቢ፣ እዚ እኹል ኣይኮነን ወይ ከዓኒ እዚ ኣየጽግቦምን እዩ ንደቅና እንድሕር ንብል ኮይና፣ ሓደ ማንካ ሕሩጭ ምስቲ እንቃቑሖ ጌርና ንወቕዖ፣ ወቒዕና ክንውስኸሉ ንኽእል ኢና ማለት እዩ። ሕጂ ሓባይቢ፣ ብ180 እቲኣ ፎርነይ ወሊዐያ ኣለኹ። 10 ደቂቕ፣ 15 ደቂቕ ምስ ገበረት ተመሊስና ክንሪኣ ኢና ማለት እዩ። ሕጂ ትሪኦ ኣለኹን ሓባይቢ ከመይ ተነፊሑ ኣሎ። ሕጂ ኣነ እንታይ ክገብር እየ? ውሽጡ በሲሉ ድዩ ኣይበሰለን ንኽሪኦ፣ ከምዚ ዓይነት መሰቕሰቒ ናይ ስኒ ገይረ ከምዚ ገይረ ይሪኦ። ሕጂ እንድሕር ሪኢኽኖ ሓባይቢ፣ ወላ ሓንቲ ኣይወፅን። ስለዚ በሲሉ ኣሎ ማለት እዩ። ኦኬ ሓባይቢ፣ እዚኣ ኦመሌት ናህና ሕጂ ኣብዚ ተወዲኣ ኣላ። ከምዛ ትሪእዋ ዘለኹም እዚኣ ኮምኮመር ከማነይ ፍልይ ዝበለት ቅርፂ ገይረ ቆሪፀያ ማለት እዩ። ከምኡ እውን እዚኣ ኮሚደረ፣ ምኽንያቱ እቲኦም ደቅና ኩሉ ግዜ ዝተፈላለየ ዓይነት ምግቢ ክትቦም ከለኻ ወይ እቲ ኣብ ኣቀራርባ ፍልይ ዝበለ ጌርካ ክትቅርበሎም ከለኻ ደስ ኢልዎም ስለ ዝበልዑ፣ ብኡ ኣነ ከዓኒ ሎማዓንቲ ቁሩብ ፍልይ ዝበለት ገይረ ገይረሎም ኣለኹ ማለት እዩ። እንሻላ ተዓጅበኩም። ከምኡ ከዓ ኣብ ኢንስታግራም ይኹን ኣብ ፌስቡክ እንድሕር ኣቲኹም ሓድሽ ሓድሽ ስእሊ ክትርእዩ ትኽእሉ ኢኹም። ከምኡ እውን ላይክ ኣይትረስዑኒ ኢኹም። ስብስክራይብ እንድሕር ፀቒጥኩም ሓድሽ ሓድሽ ቪድዮ ክበፅሓኩም ይኽእል እዩ። ያላ ሓባይቢ፣ ብልሃና ወሽፋ። ኣሰላሙ ዓለይኩም ወረሕመቱላሂ ወበረካቱህ።